هذه إذاعة إرنا. ዕለታዊ ዜና ኣብ ኢትዮጵያ ኣብ ዘካየድ ዘሎ ናይ ለውጢ መድረኽ ዝተፈላለዩ ፖለቲከኛታትን ምሁራትን ተሃገር ኣብ ዘካይድዎ ዘለው ዘተን ክትዓትን ንልኡላውነት ኤርትራ ዝጻረር ርእይቶታት ይህብለው። ብፍላይ ኣብ ጉዳይ ወደብ ዓሰብ ብዝምልከት ኢትዮጵያ ነቲ ወደብ ናይ ምውናን ሕጋዊ መሰል ኣለዋ ኣብ ዝብል ነጥቢ ናይ ዘተ መድረኽ ምኽፋቶም ንልኡላውነት ሃገር ኤርትራ ዝቃወም መርገጺታት ዘግህድዩ። መራሕቲ ኤርትራን ኢትዮጵያን ጀሚሮሞ ዘለው ንህዝቢ ኤርትራ ንጹር ዘይኮነ ርክባት ብወገን ብዙሓት ኢትዮጵያውያን ኤርትራ ናብ ኢትዮጵያ ከም ዝተመልሰት ክሳብ ዝሕሰብ በፂሑ ይርከብ። ኣብ ብዙሕ አጋጣሚታት እውን ኢትዮጵያውያን ንኤርትራ ዝሓወሰት ካርታ ኢትዮጵያ እናልዓሉ ሰላማዊ ሰልፍታት ከካይዱ ይረኣዩዮም። ኤምባሲ ኢትዮጵያ ኣብ ብሪጣንያ ድሕርቲ ኣብ ዱባይ ዝተኻየደ ውድድር ማራቶን ኢትዮጵያውያን ሒዞማ ዝነበሩ ንኤርትራ ዝሓወሰት ካርታ ኢትዮጵያ ኣብ ማሕበራዊ ገጻቱ ምዝርግሑ ብኤርትራውያን ድሕሪ ዝገጠሞ ተቃውሞ ብወግዒ ይቕሬታ ሓቲቱልዩ። እዚ ንልኡላውነት ኤርትራ ዝጻረር ተርእዮታት ብዝያዳ ገኒኑ ዝርከብ በቶም ንሓያሎ ዓመታት ብመንግስቲ ኤርትራ ክድገፉ ዝጸንሑን ቤት ጽሕፈታቶም ኣብ ኣስመራ ዝነበረን ጉጅለታት ኣምሓራ እኳ እንተኾነ ኣብ መላእቲ ሃገር እናስፋሕፍሐ ይኸይድ ኣሎ። እዚ ድማ ውጽኢት ናይቲ ብዘይ ዝኾነ ቅድመ ኩነትን ንህዝቢ ንጹር ዘይተሓበረን ርክባት መራሕቲ ኤርትራን ኢትዮጵያን ዝህብዎ ዘለው መግለጺታትን ዝተሓሓዝ ምዃኑ ዝተፈላለዩ ወገናት የመልክቱ። ኣቐዲሙ ፕሬዚደንት ኢሳያስ ኣይከሰርናን ህዝብታት ኤርትራን ኢትዮጵያን ክልተ ህዝቢ ኢሉ ዝሓስብ ታሪኽ ዘይፈልጥ ጥራዩ ክብል መግለጺ ምሃቡ ኣይርስዕን። ቀዳማይ ሚኒስተር ኢትዮጵያ ኣብ ኣሕመድ እውን ኣብ ብዙሕ ጉዳያት ንልኡላዊት ኤርትራ ወኪሉ ይዋሳእን መግለጺታት ይበሉን ምስ ምህላው ነቲ ብዝተፈላለዩ ምሁራትን ፖለቲከኛታትን ዝረአ ዘሎ ንልኡላውነት ኤርትራ ዝጻረር ርእይቶታት ይረጉድ ከም ዘሎ ይፍለጥ። እዚ ብወገን ብዙሓት ኢትዮጵያውያን ዝረአ ዘሎ ንልኡላውነት ኤርትራ ዝጻረር መርገጺታት ኣብ ወጻኢ ንዝርከቡ ኤርትራውያን ኣቆጢዑ ከም ዘሎ ኣብ ማሕበራዊ ሜድያታት ዝዝርግሑ መልእኽትታት የነጽሮ። እዚ ከምዚ ኢሉ እንከሎ ሰራዊት ኢትዮጵያ መበል 7 መዓልቲ ምክልኻል ኣብ ጓልባድመ ከም ዝጸንበሉ ካብ ትግራይ ዝተመሓላለፈ ዜና ኣፍሊጦ። እቲ ምስ ኤርትራ ኣብ ዝዳወብ ከባቢታት ሰፊሩ ዝርከብ እዚ ሰሜን ዝጽዋዕ ሰራዊት ኢትዮጵያ ኣብ ጓልባድመ ድሙቕ ወተሃደራዊ ምርኢትን ጽንብልን ዘካየደ ፕሬዚደንት ኢሳያስን ቀዳማይ ሚኒስተር አብይ ኣሕመድን ንባድመ ዝምልከት ጉዳይ ንጎኒ ብምጉሳይ ንህዝቢ ብንጹር ዘይኮነ ርክባት ኣብ ዝቕጽልዎ ዘለው እዋን እዩ። ኣብቲ ኣብ ጓልባድመ ዝተኻየደ ጽንብል ኣጋር ሰራዊትን ከበድቲ ብረትን ዝተሰነየ ወተሃደራዊ ምርኢት ቀሪቡ። ሰራዊት ኢትዮጵያ ካብ ባድመ ከይሰሓበ ምስ ኢትዮጵያ ዝኾነ ዝርርብ ኣይንገብር ኢና እናበለ 20 ዓመታት ዝጸንሐ ፕሬዚደንት ኢሳያስ ኣብዚ እዋን እዚ ምስ ቀዳማይ ሚኒስተር አብይ ኣሕመድ ብዘካይዶ ዘሎ ርክባት ጉዳይ ባድመ ከም ኣርእስቲ እውን ከይለዓል ካድራቱ ጽዑቕ ጎስጓስ የካይዱ ከም ዘለው ይፍለጥ። መራሕቲ ኤርትራን ኢትዮጵያን ህይወት 10 ኣሽሓት መንእስያት ዘጥፍአ ጉዳይ ምሕንጻጽ ዶብን ምርኻብ ባድመን መዕለብ ከይገበሩ ንጹር ናብ ዘይኮነን ንህዝቢ ዘይተሓበረን ካልእ ጉዳያት ምዝላሎም ዝበኣሰ ሳዕበይን ክህልዎ ከም ዝኽእል ሓያሎ ኤርትራውያን ስግኣቶም ብኣግኡ ይገልጹ። ባድመ ኣካል ልኡላዊት ኤርትራ ምዃና ኣህጉራዊ ኮሚሽን ዶብ ብዝሃቦ ውሳኔ ዝተረጋገጸ እኳ እንተኾነ ክሳብ ዚ እዋን እዚ ኣብ ትሕቲ ኢትዮጵያ ትመሓደር ከም ዘላ ይፍለጥ። ፕሬዚደንት ኢሳያስ አፈወርቂ ኣብ አቡዳቢ ሕክምናዊ ክንክን ዝግበረሉ ዘሎ ጀነራል ስብሓት ኤፍሬም በፂሑ። ዛጊት መንነቱ ብዘይተነጸረ ሰብ ኣብ ዝሓለፈ ወርሒ ኣብ ኣስመራ ከቢድ መጥቃዕቲ ዝወረዶ ጀነራል ስብሓት ኤፍሬም ኣብ አቡዳቢ ኣብ ዝርከብ ዛይድ ወተሃደራዊ ሆስፒታል ሕክምና ይካየደሉ ከም ዘሎ ነዚ ሓበሬታ ዝለኣኹ ምንጭታት ኣፍሊጦም። ጀነራል ስብሓት ኤፍሬም ኣብ ቀረባ ናብ ኤርትራ ተመሊሱ ዝተረፈ ሕክምንኡ ክከታተል ትጽቢት ከም ዘሎ ናይ ቀረባ ፈለጥቱ ይሕብሩ። ቀንዲ ዕላማ ዑደት ፕሬዚደንት ኢሳያስ ንጀነራል ስብሓት ኤፍሬም ምብጻሕ እኳ እንተኾነ ትማል ሐሙስ 7 የካቲት ንእግረ መንገዱ ምስ ወራስ ዓራት አቡዳብን ምክትል ኣዛዚ ሰራዊት ሕቡራት ኢማራት ዓረብ ሼኽ መሐመድ ቢን ዛይድ አልናሃያን ተራኺቡ ሓፂር ርክብ ኣካይድዩ። ዜና ኣብ ዝተፈጺሙሎ هذه إذاعة إرنا